ናይ ምድሓን ካትበ ርያያ ሙዓይነይ ናይ ምድሓን ካትበ ርያያ ሙዓይነይ ከመስግን የገና ከመስግን የገና ምሉ ዘመነይ ናይ ምድሓን ካትበ በስመ አብ ወወልድ ወመንፈስ ቅዱስ አሃዱ አምላክ አምላከ ቅዱሳን እግዚአብሔር አምላክና ናብዛ ዝተቀደሰት ዕለት በሰላም አብጽሑ ስለ ቅዱስ ቃሉ ክንመሃርን ክንሰምዕን ስለ ዝፈቀደልና ክብርን ምስጋናን ንዕኡ ይኹኖ። ቦአ ኢየሱስ ምኵራብ አይሁድ ወመሃረ ቃለ ሃይማኖት። ከም ፈቃድ እግዚአብሔር አምላክ ነዚ ዕለት እዚ እንመሃሮ ትምህርቲ ነዚ ቃል እዚ መሰረት ዝገበረ ክኸውን እዩ። ኢየሱስ ናብ ናይ አይሁድ ምኵራብ አተወ ናይ ሃይማኖት ትምህርቲ ወይ ናይ ሃይማኖት ቃል ድማ መሃረ ይብል። ኣብዚ ሳልሳይ ሰሙን ናይ ዓብይ ጾም ብቅዱስ ያሬድ ዝተሰርዐን ዝተሰየመን ስም ምኵራብ ዝብል እዩ። ምኵራብ ማለት ናይ ጸሎት ቤት ወይ ከዓ ቤተ ጸሎት ማለት እዩ። ናቡከደነጾር ዝተባህለ መኮንን ቤት መቅደስ አፍሪሱ ንአይሁዳውያን ድማ ማሪኹ ናብ ባቢሎን ኣብ ዝወሰደሉ ግዜ አይሁድ ሕጊ ኦሪት ዕለት ዕለት ዝመሃሩሉ ኣብ ዝተፈላለየ ቦታ ዝሰርሕዎ ናይ ጸሎት ቤት ምኵራብ ብምባል እዩ ዝፍለጥ። እምበኣር አይሁዳውያን ኣብ ምኵራብ እናኸዱ ሕጊ ኦሪት ወይ ከዓ ናይ ሃይማኖት ትምህርቲ ይመሃሩ ነይሮም እዮም። ክብሩ ንስሙ ይኹን። ጎይታናን አምላኽናን መድሓኒናን ኢየሱስ ክርስቶስ ኣብዚ ምድሪ ንድሕነትና ኣብ ዝመጸሉ ግዜ ኣብ ምኵራብ እናኣተወ ይምህር ነይሩ እዩ። ነዚ አመልኪቱ ማህሌታይ ቅዱስ ያሬድ እውን ቦአ ኢየሱስ ምኵራብ አይሁድ ወመሃረ ቃለ ሃይማኖት። እነሆ ኢየሱስ ክርስቶስ ናብ ናይ አይሁድ ምኵራብ አተወ ናይ ሃይማኖት ትምህርቲ ድማ መሃረ ብምባል ክነግር ከሎ ቀጺሉ ካብ መስዋዕቲ ምጽዋት አቀድም ንሰንበት ጎይታኣ ንምሕረት አቦ አነ እየ ብምባል ከም ዝዘመረ ቀጺሉ እውን ናይ አቦይ ቤት ናይ ሸቀጥ ናይ ዕዳጋ ቤት ወይ ከዓ ናይ መሻየጥ ቤት አይትግበርዎ ቤተይ ቤት ጸሎት ተባሂሉ ክስመዩ ከም ዝተባህለ ኢሉ ክግስጾም ከሎ ኢና ንርኢ። ነዚ እምባር ቅዱስ ያሬድ ነቲ ወንጌላውያን ሐዋርያት ዝጸሓፍዎ ብዜማ አጣዓዒሙ አሰማሚዑ ብመዝሙር ገሊጽዎ ዘሎ ማለት እዩ። ነቲ አይሁድ ዝገብርዎ ዝነበሩ ወይ ከዓ ብአይሁድ ዝግበር ዝነበረ ናይ ይምሰል አገልግሎትን ስነ ምግባርን ናብቲ ሓቀኛ ኪደት አገልግሎት ክምለስ ናይ ሃይማኖት ቃል መሃረ ተባሂሉሎ። እንታይ ማለት እዩ? ናይ ሃይማኖት ቃል መሃረ ክንብል ከለና ንሶም እውን ንመሃር ኣለና ብምባል እዮም ዝሓስቡ ዝነበሩ። ካብቲ ናቶም ግን ብዝተፈልየ ጽሩይን ስነ ምግባርን ዝሓዘለ ቃል፣ ግብዝና ዘይብሉ ቃል፣ ምውልዋል ዘይብሉ ቃል፣ ሰብአዊ ወግዒ ዘይኮነ እግዚአብሔራዊ ወግዒ ዝሓዘለ ቅዱስ ቃል እዩ ዝመሃረ። እዚ ስለ ዝመሃረ ከዓ አይሁዳውያን ኣብ ወንጌል ከም ዝተጻሕፈ ክቅበልዎ ዘይከኣሉ ጥራይ ዘይኮነ ክቀትልዎ እውን ዝደልዩ ዝነበሩ
መዓስ ከም ዝቀትልዎ ይማኸሩ ነበሩ ተባሂሉ ዝተጻሕፈ ማለት እዩ። ንሳቶም ስለ ዘይተቀበልዎ ግን ኣየቃረጾን እኳ ደኣ በብግዚኡ እናኸደ ተግሳጻዊ ትምህርቲ ይምህሮም ከም ዝነበረ ተገሊጹ ዘሎ ማለት እዩ። ይግስጾም ከም ዝነበረ ይምዕዶም ከም ዝነበረ ይመኽሮም ከም ዝነበረ ተገሊጹ ኣሎ ማለት እዩ። ናብዚ ምኩራብ ዝብል መጸውዒ ዘለዎ ቤት ጸሎት እናኣተወ የስተምህሮም ነይሩ ማለት እዩ። እግዚአብሔር አምላኽ ናብ ቤት መቅደስ እታ ንሕና እንመላለሰላ ዘይኮነት ናብታ ቤት መቅደስ ልብና ኣትዩ ክምርምርን ክምህረናን ቅዱስ ፈቃዱ ይግበረልና። ናይዚ ምኩራብ ዝብል ስያሜ ቀንድን ቀዳማይን ዝግለጽ ከዓ ነቲ ኣብ ቤት መቅደስ ዝግበር ዝነበረ ጽዩፍ ተግባራትን ልምድን ጨጉራፍ ተትዑ ኣብ ቤት መቅደስ ኣትዩ ነቶም ዝሸጡን ዝሻየጡን ዝነበሩ ጠረጴዛታቶምን መናብርቶምን ገልቢጡ ከውጾም ከሎ ኢና ንርኢ። እቲ ኣቀዲሙ ናይ እግዚአብሔር ነቢይ ዝዘመሮ ዝማሬ እስመ ቅንዓተ ቤትከ በልዓኒ ናይ ቤትካ ቅንዓት በልዓኒ ወይ ከዓ ኣገደደኒ ብምባል ዝገለጾ እናዘከረ እዚ ቤት እዚ ናይ ጸሎት ቤት ደኣምበር ንስኻትኩም ትሸጡሉን ትሻየጡሉን ቤት ኣይኮነን ብምባል ቤት መቅደስ በዓቲ ጎሓሉት ከም ዘይኮነት ኣጽኒዑ ኣስተምሂሮም ኣጽኒዑ ገሲጽዎምን ምዒድዎምን ማለት ካብ ቤቱ ካብቲ ቤት እቲ ድማ ነቲ ሒዞሞ ዝነበሩ ዝሸጥዎን ዝሻየጥዎን ዝነበሩ ኣውፂኡ ንዓቶም ክሰጎም ከሎ ኢና ንርኢ። ምኩራብ ክንዝክር ከለና እምበኣር ነገረ ቤተ ክርስቲያን ኣብ ቅድሜና ክህሉን ክመጽን እዩ ዝገብር። ከምቲ ነታ ቤት መቅደስ እቲኣ ናይ መሸጣ ቤት ወይ ዕዳጋ ዝገበርዋ ሎሚ እውን እንታይ ከም ዘሎ ክንሓስብ ሓሲብና ድማ ካብቲ ክፉእ ነገር ንሕና ክንስወር ነቲ ሰናይ ነገር ክንስዕቦ ነቲ ክፉእ ከዓ ክንስወረሉ ጥራይ ዘይኮነ ኩላትና ኣካላት ናይ ቤተ ክርስቲያን ስለ ዝኾንና ኣብ ቤትና ንዘጋጥም ነገር ተታሓሒዝና ንሕና ከዓ ክንከላኸሎ ከም ዘለና ኢና ክንርዳእ ዝግባአና ማለት እዩ። ምክንያቱ ቤት ናይ ክርስቲያን ተባሂላ ናይ ኩላትና ቤት ስለ ዝኾነት ሎሚ እውን ናይ ውልቆም ናይ ረብሓ ቤቶም ክገብርዋ ናይ ገዛእ ርእሶም ዕዳጋ ክትከውን ወይ እውን ናይ ምሕረትን ናይ ምጽንናዕን ቤት እናሃለወት ከላ ቤት ፍርዲ ከምስልዋ ናይ ፍቅሪ መዓዲ ናይ ሰላም ወደብ እንከላ ናይ ጽልእን ናይ ኩናትን ኣደባባይ ክገብርዋ ናይ ጥበብን ፍልጠትን ማእከል እናሃለወት ናይ ክብሮምን ናይ ስልጣኖምን መንበር ጥራይ ክትከውን ዝጽዕሩ ናይ አገልግሎት መልክዕ ዝተላበሱ ግን ከዓ ዘይኮኑ ንሰላማ ዝጽዕሩ ዝመስሉ እሸኽ ዝዘርኡላ ብዙሓት ኣለው። ሓቀኛታት ዝመስሉ ዓዊሎም ዝጭድሩ ድሓር ግን ብዛዕባ ዋጋ ዕዳጋ ዝኣትዉ ብዙሓት እዮም። ብዛዕባ እታ ኩላትና እንመላለሰላ እንሰግደላ እንቆርበላ ሕይወት እንረኽበላ ምጽንናዕ እንረኽበላ ተስፋ እንሰንቀላ ዓለም ጸልሚታትና ኣብ ዝበለቱሉ ግዜ ብርሃን እንሪአላ ናይ ሰላም ጩራ ዘለዋ ናይ ፍቅሪ ጩራ ዘለዋ ናይ ሓድነት ብርሃን ዘለዋ ንሳቶም ግን መልክዕ አገልግሎት ዝለበሱ ከምቲ ቅዱስ ጳውሎስ ዝበሎ ናይ አገልግሎት መልክዕ ዘለዎም ግን ከዓ አገልገልቲ ዘይኮኑ ንሰላም ዝጽዕሩ ወይ ከዓ ንሰላማ ዝተግሁ ዝመስሉ ንሓድነታ ዝተግሁ ዝመስሉ ግን በአንጻሩ ዝኾኑ ብዙሓት ከም ዘለው ነጊርና ይዋል። ስለዚ
ኩሉ ግዜካ ክንሓስቦን ከነስትንትኖን ዝግብአና እንተኾነ ብፍላይ ግን ኣብዛ ምኩራብ ዝተባህለት ሰሙን ክንወስዶን ክንመሃሮን ዝግብአና ንገዛእ ርእስና ከነጠንቅቆ ካብ ግብዝና ክንርሕቕ ብግብዝና ዝተመልአ ኣገልግሎት እውን ካብኡ ክንርሕቕ ካብኡ ክንእለ ከም ዝግብአና እንመሃረሉ ሰሙን እዩ ማለት እዩ። ኣብዛ ቤት መቅደስ ወይ ከዓ እዛ ቤት መቅደስ ዝብል ስያሜ ሒዛ ዘላ ምኩራብ ዝብል መፀውዒ ተዋሂብዋ ዘሎ ሰሙን ወይ እውን እታ ቤት መቅደስ ተባሂላ ዘላ ዘመልክት ንመን እዩ ዝብል ወሲድና ብዛዕባአን ክንፈልጥን ፈሊጥና እውን ንሂወትና ክንጥቀምን ከም ዘለና ኢና እንመሃር። ቤት መቅደስ እትበሃል እታ ኩላትና እንሰግደላ ቅዱስ ስጋኡ ክቡር ደሙ እንምገበላ እንሰትየላ ሓዚና ከይድና እንፀናንዓላ ናይዚ ዓለም እዚ ሽግር በርቲዕና ከቢድና ተስፋ እንሰንቀላ ጾርና እነቃልለላ ተሓጒስና እንመፀላ ብርሃን እንሪኤላ ቤተ ክርስቲያን እያ እታ ቤት መቅደስ ተባሂላ ትፍለጥ ማለት እዩ። ስለዚ ነዛ ቤት እዚኣ ከምቲ ኣብ ዘመን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ዘመነ ስጋዌኡ ዝነበረ ዝገበርዋ ከምኡ ዝገብሩ ኣካላት ከም ዘለው ካብኣቶም ክንጥንቀቕ ንዓቶም ከዓ ክንጽየፍ ጥራይ ዘይኮነ ከምቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዚ ቤት እዚ ናይ ውልቅኹም ረብሓ እተእንግድሉ ቦታ ኣይኮነን ካብዚ ረሓቑ ብምባል ዝሰገጎም ንሕና እውን እዚ ቃል እዚ ክንደግም ከም ዘለና ነዚ ቃል እዚ ተዓጢቕና ክንከይድ ከም ዘለና እንመሃረሉ ዕለ ስለዚ ነዛ ቤት እዚኣ ካብ ኣገልገልቲ ካብ ልሂቅ ክሳብ ደቂቅ ካብቲ ዝዓበየ ክሳብቲ ዝነኣሰ ካብ ኣገልጋሊ ክሳብቲ ተገልጋሊ ኩሉ እኳ እንተዘይበልና ናይ ቤት መቅደስ ኣካይዳ ዘይተረድኦም ይኹን ዝተረድኦም ንቤት መቅደስ ናይ ረብሓኦም መገልገሊት ክገብርዋ ዝደልዩ ሰባት ከም ዘለው ግን ንፈልጥ ኢና ብዝተፈላለየ ኣጋጣሚ ገሊኦም ናይ ስልጣኖም ገሊኦም ናይ ክብሮም ገሊኦም ናይ ረብሓኦም መገልገሊት ክትከውን ዝፅዕሩ ከም ዘለው ስለዚ ካብዚኣቶም ክንርሕቕ ከም ዝግባአና እንመሃረሉ ሰሙን እዩ ማለት እዩ። ቤት መቅደስ ተባህለት እታ ሕብረት ናይ ኩላትና ከዓ ቤተ ክርስቲያን ቤት መቅደስ ተባሂላ እውን ትፍለጥ እያ ማለት እዩ። ኣብዚ እውን ከምኡ ኣብቲ ናይ ሕብረት ኣገልግሎት ጽዩፍ ኣገልግሎት ክኣቱ ከም ዘይብሉ ስርዓትን ትውፊትን ብዝሓለወ ናይ ቤተ ክርስቲያን ኣገልግሎት ክህሉ ከም ዘለዎ ንቤተ ክርስቲያንና ዘይውክል ኣገልግሎት ክህሉ ከም ዘይብሉ ስጉምቲ ንወስደሉ ተረዲእና ተማሂርና እንምህረሉ ኣጋጣሚ ክኸውን ኣለዎ ማለት እዩ። ካልእታ ቤት መቅደስ ተባህለት ድማ ሰብነትና እያ እታ ቅድሚ ኩሉ ክንጥንቀቐላ ዘለና ምክንያቱ ነፍስ ወከፍ ሰብ ናይ ገዛእ ርእሱ ሰብነት ከይሃነፀ ነታ ዝዓበየት ቤተ ክርስቲያን ክሃንፅ ስለ ዘይክእል ነታ ዝዓበየት ቤት መቅደስ ክሃንፅን ከገልግልን ስለ ዘይክእል ስለዚ ንገዛእ ሰብነትና ዘመልክት እዩ ማለት እዩ። ስለዚ ቤት መቅደስ ብጽቡቕ ስነ ምግባር ዝተሰለመ ወይ ከዓ ንቤተ እግዚአብሔር ብዝምጥን ኣሰላለማ ዝተሰለመ ክኸውን ከም ዘለዎ ሰብነትና ድማ ንእግዚአብሔር እትበቅዕ ሰብነት እግዚአብሔር ክሓድረላ እትኽእል ሰብነት ክትከውን ከም ዝግባውን ዘመልክት እዩ ማለት እዩ። ስለዚ ካብ ምንታይ ኢና ክነውፃ ዘለና ካብ ጽልኢ ካብ ቂም ካብ በቀል ብፍላይ ካብቶም ናብ ኣምልኾ ጣዖት ዝወስዱ ዘይኮነስ ናብ ኣምልኾተ እግዚአብሔር ዝስሕቡ ሰናይ ተግባራት ንገዛእ ሰብነትና መልኢና
ብሓቂ ዝተሰለመ ቤት መቅደስ ክኸውን ከም ዘለዎ ዘመልክት እዩ ማለት ስለዚ መጀመርታ እኳ ደኣ ክንሓስበላ ዘለና ንሰብነትና እያ ንሳ ቤት መቅደስ ስለዝኾነ ቅዱስ ጳውሎስ ሰብነትና ቤት መቅደስ ኣምላኽ ከም ዝኾነት ናይ ኣምላኽ ምሕደሪ ናይ ኣምላኽ መንበር ናይ ፈጣሪ መንበር ናይ እግዚአብሔር መንበር ምዃና ዝነገረና ሓደ መንበር ንእግዚአብሔር ዝተቀደሰ መንበር ኮይኑ ወይ ከዓ እግዚአብሔር ዝሓድረሉ መንበር ክኸውን እንተኮይኑ ድማ ዝተሰለመ ንጹህ መንበር ክኸውን ስለዘለዎ ንሕና ድማ ከምቲ ኣቀዲምና ቅዱስ ዝምባል ሰምሃርና ቅዱስንኡ ዝሓለወ ሰብነት ክህልወና ይግባእ ማለት እዩ ስለዚ በዛ ዓለት እዚኣ ስለ ቤት መቅደስ እንሓስበሉ ቤት መቅደስና ብጽቡቕ ስነ ምግባር ዝተሰለመ ቤት መቅደስ ናይ እግዚአብሔር ኣምልኾት እምበር ናይ ሰባት ኣምልኾት ዘይነገሰሉ ቤት መቅደስ ንእግዚአብሔር እንፈርሓሉ እምበር ንሰባት እንፈርሓሉ ዘይኮነ ቤት መቅደስ ክኸውን ከም ዝግብኦ ክንፈልጥን ክንመሃረሉን ክንምህረሉን ዝግባአና ግዜ እዩ ስለዝኾነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዚ ናይ እግዚአብሔር ዓይኒ ዝሪኤሉ ናይ እግዚአብሔር እዝኒ ጽን ኢሉ ዝሰምዓሉ ናይ ዝሓዘኑ ቃል እግዚአብሔር ኣምላኽ ዝሰምዓሉ ተስፋ ናይ ዝቀረጹ እግዚኦ መሃረነ ክርስቶስ ናይ ዝብሉ ሰባት እግዚአብሔር ኣምላኽ ጽን ኢሉ ዝሰምዓሉ ስፍራ እዩ ማለት እዩ ስለምንታይ ዳልና ንሕና ንቤት መቅደስ ናይ ገዛ ርእስና ረብሓ እንግደሉ ቤት ክኸውን እንፈቅድ ወይ ውን ካልኦት ከምኡ ክኾኑ ስቕኢልና እንዕዘብ እንተይልና ገዛ ክብርና ስለዝግድደና ስለዚ እታ ዝዓብየት ክብርና ዝኾነት ቤት መቅደስ ስለዝኾነት ኣብዚ ቤት እዚ ብንጽህና ክንነብር ነቶም ካብ ስነ ምግባር ዝወጹ ኣገልገልትን ተገልገልትን ድማ ክንግስጽ ክንምህር ክንምዕድ ግዴታ ኣለና እሞ እግዚአብሔር ኣምላኽ በዛ ሰሙን እዚኣ ንቤቱ ዘጽፍፈላ ኣው ቤቱን ዝተባህለት ሰብነትና ድማ ዝቅድሰላ ሰሙን ክገብረልና ቅዱስ ፍቃዱ ይግበረልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ናይ ምድሓንከ ጥበብ ርያያ ሙዓይነይ ናይ ምድሓንከ ጥበብ ርያያ ሙዓይነይ ከመስግን የገና ከመስግን የገና ምሉ ዘመነይ ናይ ምድሓን